ሰላም ዝኸበርኩም ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ኣሕዋት፣ ኣኣብ ዘለኹሞ ጽቡቕ ጸኒሕኩም ክትኮኑ ተስፋ እንዳገበርኩ፣ ንሎሚ ድማ ኣዝያ ጥዕምቲ ከምኡ እውን ብዝቐለለ ኣሰራርሓ ብስኩት ብተምሪ ወይ ድማ ማዕሙል ኢና ክንሰርሕ። ስጋብ መወዳእታ ምሳይ ጸንሖ። ብስኩት ማዕሙል ንዒድ ይኹን ንዝተፈላለየ ኣጋጣሚታት ብዝቐለለ መንገዲ ኣብ ገዛና ከነዳልዎ ንኽእል ኢና። ንሎሚ ድማ ብጣዕሚ ጥዑም ዝኾነ ማዕሙል፣ ማለት ፍሉይ ጣዕሚ ዘለዎ፣ ከምኡ እውን ብዝቐለለ ኣሰራርሓን ዲዛይንን ከመይ ጌርና ኣብ ገዛና ከም ንሰርሖ ክንርኢ ኢና። መጀመርያ ኣብ ሸሓኒ 120 ግራም ጠስሚ ከድልየና እዩ። ከምኡ እውን ኣርባዕተ ሓባ ጁብና ኪሪ ክንጥቀም ኢና። ዝኾነ ዓይነት ጁብና ክሬሚ ወይ ድማ ኣብ ክንድኡ ፊላደልፊያ ክንጥቀም ንኽእል። እቲ ጠስሚ ኣቐዲምና ካብ ፍሪጅ ኣውፂእናዮ ዝጸናሕና ክኸውን ኣለዎ። ከምኡ ድማ ኣርባዕተ ማንካ ጣውላ ሽኮር ከነእትወሉ ኢና፣ ሽኮር ፓውደር ማለት እዩ። ንኹሉ ኣጸቢቕና ነሰማምዖ፣ ሕብሩ ስጋብ ዝቕይር፣ ከምኡ ድማ ፍኹስ ስጋብ ዝብለልና ብኸምዚ ኣገባብ ብኢድና ወይ እውን ብናይ እንቋቑሖ መህረሚ ማሽን ክንጥቀም ንኽእል ኢና። ቁሩብ ደቓይቕ ኣጸቢቕና ምስ ሃረምናዮ ከምዚ ዓይነት ክመጸልና እዩ። ሕብሩ ክቕይር እዩ። ከምኡ እውን ፍኹስ ዝበለ ክሬም ዓይነት ምስ መጸልና ቀመማት ናይ ማዕሙል ከነእትወሉ ኢና። ቀመማት ማዕሙል ናይ ዝተፈላለየ ቀመማት ዝተሓዋወሰ ተዓሽጉ እዩ ዝሽየጥ እንተለና ማለት እዩ። ብቐሊሉ ክንረኽቦ እንተዘይክኢልና እውን ፍርቂ ማንካ ሻሂ ሄል ፓውደር ከምኡ እውን ፍርቂ ማንካ ሻሂ ናይ ቀርፋ ፓውደር ከነእትወሉ ኢና። ቀጺልና ሓደ ኩባያ ሓሩጭ ከምኡ እውን ፍርቂ ኩባያ ጸባ ፓውደር ማለት ኒዶ ከነእትወሉ ኢና። ከምዚ እውን ብቐሊሉ ብክንረኽቦ ንኽእል ቀመማት ኣዝዩ ጥዑም ዝኾነ ማዕሙል ክንሰርሕ ንኽእል ኢና። ንኹሉ ድማ ብሓደ ከነሰማምዖ ኢና። ኣብዚ ኣጸቢቕና ምሕሳይ ኣየድልየናን እዩ። ብኢድና ወይ ድማ ብማንካ ተጠቂምና እቲ ሓርጭን ቀመማትን ጥራይ ከም ዝሰማማዕ ክንገብር ኢና። ከምዚ ኣገባብ ብኢድና ምስ ኣሰማማዕናዮ፣ ከምዚ ዓይነት ልምሉም ግን ከኣ ካብ ኢድና ፍልይ ዝብል ዓይነት ቢሑቕ ክመጸልና እዩ። ካብቲ ቢሑቕ ንእሽተይ ወሲድና ድማ ከምዚ ጌርና ክንፍትኖ ኢና። ከምቲ ንደልዮ ዓይነት ቢሑቕ መጺልና ኣሎ። ቀጺልና ድማ ንሓሽዋ ወይ ድማ ንመምልኢ ብስኩት ዝኾነና ተምሪ ከነዳሉ ኢና። ፍርቂ ኩባያ ፍሪኡ ዝወፀ ተምሪ ከድልየና እዩ፣ ከምዚ ዓይነት ማለት እዩ። ፍሪኡ ዝወፀ ተምሪ እንተዘይረኺብና እውን ባዕልና ፍርቂ ኩባያ ተምሪ ፍሪኡ ኣውፂእና ክንጥቀም ኢና። ምስኡ ድማ ቁሩብ ሄል፣ ቀርፋ ከምኡ እውን ሓደ ማንካ ጣውላ ጠስሚ ኣእቲና ንኹሉ ብሓደ ስጋብ ዝሰማማዓልና ኣጸቢቕና ክንሓስዮ ኢና። ኣጸቢቕና ምስ ሓሰናዮ ካብቲ ተምሪ ነንእሽተይ እንዳወሰድና ብኸምዚ ኣገባብ ከነኽብቦ ኢና። ንኹሉ ከምዚ ጌርና ኣኽቢብና ድማ ብጎኒ ነጽንሖ። ቀጺልና ቅርጺ ምውጻእ ክንጅምር ኢና። እዚ ድማ ንማዕሙል መስርሒ ክኾነኒ ቀሪበዮ ዘለኹ እዩ። እዛ ቀዳመይቲ መሳርሒት ድኻም ዘይብላ ከምኡ እውን ግዜ ዘይትወስደልና ዓይነት ኮይና ዝተፈላለየ ዲዛይን መውፅኢ ዘለዋ እያ። እንዳቀያየርና ድማ ክንጥቀመላ ንኽእል። እዛ መሳርሒት እዚኣ ንማዕሙል ጥራይ ዘይኮነ ንዝተፈላለየ ዓይነት ብስኩታት እውን ክንሰርሓላ ንኽእል ኢና። ዲዛይናታ እውን ብጣዕሚ ደስ ዝብል እዩ። ከምዚ ንሪኦ ዘለና ድማ ዝመረፅናዮ ጌርና ክንሰርሓላ ንኽእል ኢና። እዚኣ ኣብዚ ኣነ ዘለኽዎ ማለት ኣብ ስዑድያ ዘለኽን ኣብ ሕሱር ናይ እንዳ ኣቑሑት ድኳናት ክትረኽባኣ ትኽእላ። ኣብ ካልእ ዓድታት ዘለኽን ማለት ብቐሊሉ ክትረኽባኣ ዘይትኽእላ ድማ ብኦንላይን ክትገዝኣ ትኽእላ ኢኽን። ዋጋኣ እውን ኣዝዩ ሕሱር እዩ። እዚ ዓይነት እዚ ድማ ልሙድ መሳርሒ ማዕሙል እዩ። ከምዚ ብጎማ ወይ ድማ ከም ሉሕ ዓይነት ማለት ከም ዕንጨይቲ ዓይነት ንረኽቦ። እዚአን ክልቲአን ብሓንሳብ ኣብ ሓደ እየን ዝሽየጣ። ሓደ ዓይነት ዲዛይን እዩ ዘለወን። ክልተ ሰባት ብሓደ ኮይንና ክንሰርሓሉ ድማ ንኽእል ማለት እዩ። እዚ ዓይነት እዚ እውን ብቐረባ ክንረኽቦ እንተዘይክኢልና ብኦንላይን ክንገዝኦ ንኽእል ኢና። እዚ ዓይነት መሳርሒታት ተዘይብልና ድማ ብቐሊሉ ፋርኬታ ተጠቂምና ጽቡቕ ቅርጺ ከነውፅእ ንኽእል። ብኸምዚ ድማ ብኣብ ገዛና ዝርከብ ነገራት እንዳተጠቀምና ዝተፈላለየ ዓይነት ብስኩታት ብቐሊሉ ክንሰርሕ ንኽእል ኢና። መጀመርያ ኣብቲ ንሰርሓሉ ባዴላ ወረቐት ዝብዳ ወይ ድማ ፓርችሜንት ፔፐር ከነንጽፈሉ ኢና፣ ታሕቱ ከይሕዘና መታን። እንተዘይብልና ድማ ነቲ ባዴላና ቁሩብ ዘይቲ ክንለኽዮ ኢና። ብኸምዚ ድማ እቲ ዝመረጽናዮ ዓይነት ዲዛይን ኣእቲና ምስራሕ ክንጅምር ኢና። መጀመርያ ቁሩብ ካብቲ ቢሑቕ ወሲድና ኣብ ውሽጢ ጸቕጥ ጸቕጥ ኣቢልና ክንመልኦ ኢና፣ ብማዕረ ማለት እዩ። ቀጺልና ድማ ካብቲ ኣኽቢብናዮ ዝጸናሕና ተምሪ ኣብ ማእከሉ ክንገብረሉ ኢና። ብልዕሊኡ ድማ ካብቲ ቢሑቕ ንእሽተይ መዕጸዊ ክኾነና ወሲድና ኣብ ልዕሊ እቲ ተምሪ ጸቕጥ ጸቕጥ ኣቢልና ከነመዓራርዮ ኢና። ንኹሉ እቲ ተምሪ ክንሽፍኖ ኣለና፣ በቲ ቢሑቕ ስጋብ ጫፍ ጫፉ ማለት እዩ። ከምዚ እንዳገበርና ድማ ንኹሉ ክንሰርሖ ኢና። ዲዛይኑ ነዚ ይመስል። ብጣዕሚ ደስ ዝብል ዓይነት ዲዛይን እዩ ዘለዎ። እቲ ዝተፈላለየ ዓይነት ዲዛይናት እንዳቀያየርና ምስ ሰራሕናዮ ከምዚ ጌርና ባዴላና መሊእና ኣለና። ቀጺልና ድማ ካብቲ ቢሑቕ ነንእሽተይ እንዳወሰድና ኣብ ኢድና ኣኽቢብና ኣብ ማእከል እውን ተምሪ እንዳእተና ከም ዝዕጸው ጌርና ከነኽብቦ ኢና። ብኸምዚ ኣገባብ ጌርና ድማ ንኹሉ ኣብ ባዴላ ንሽርዖ። እዚ ድማ ብፋርኬታ ተጠቂምና ብልዕሊኡ ጸቕጥ እንዳበልና ኢና ቅርጺ ከነውፅኣሉ። እዚ እውን ጽቡቕ ዲዛይን እዩ ዘለዎ። መሳርሒ ናይ ማዕሙል እንተዘይብልና እውን ብኸምዚ ኣገባብ ፋርኬታ ተጠቂምና ክንሰርሕ ንኽእል ኢና። ንኹሉ ኣብ ባዴላ ሸሪዕና ምስ ወዳእና ኣብ ፈርኖ ከነእትዎ ኢና። ኣቐዲምና ኣርሲናዮ ዝጸናሕና ፈርኖ ኣብ 180 ዲግሪ ዋዒ ዘለዎ ብታሕቲ ን15 ደቂቕ ወይ ምብሳሉ ርኢና፣ ማለት ብጎኑ ቅይሕ ምስ በለልና ድማ ብላዕሊ ወሊዕና እውን ንቁሩብ ደቓይቕ፣ ማለት ቁሩብ ስጋብ ዝቐይሓልና ኣጽኒሕና ከነውፅኦ ኢና። እዚ ብዙሕ ሓዊ ኣየድልዮን እዩ። ኣብ መወዳእታ ካብ ፈርኖ ምስ ኣውፃእናዮ ድማ ከምዚ መፂልና ኣሎ። ናይ ሎሚ ዘዳለናዮ ማዕሙል ትርኢቱ ብጣዕሚ ደስ እዩ ዝብለካ፣ ከምኡ እውን ጣዕሙ እውን ኣዝዩ ጥዑም እዩ። ካብቲ ናይ ደገ ንገዝኦ ድማ ናይ ገዛ ብዝያዳ ተመራጺ ይኾነልና። ምኽንያቱ ሽኮር ይኹን ካልእ ስፔዝኡ ከምቲ ንደልዮ ጌርና ባዕልና ክንቆጻጸሮ ስለ ንኽእል ማለት እዩ። ኣብ መወዳእታ ድማ ሽኮር ፓውደር ነስኒስና ክንቅርቦ ኢና። እዚ ከም ምርጫና እዩ። ብኸምዚ ድማ ኣዝዩ ጥዑም ዝኾነ ብቆልዑትን ብዓበይትን ተፈታዊ ብስኩት ብተምሪ ወይ ድማ ማዕሙል ብዝቐለለ መንገዲ ኣብ ገዛና ነዳሉ። ናይ ሎሚ ቪድዮ ጠቓሚት ክትከውን ኩሉ ክጥቀመላ ተስፋ ይገብር። ጠቓሚት ኮይና እንተረኺብኩማ እውን ላይክ ኣይትረስዑ ኢኹም። ከምኡ እውን ኣብ ኩሉ ንክትበፅሕ ኩሉ እውን ክጥቀመላ ምስ መሓዙትኩም ሼር ክትገብርዋ የዘኻኽረኩም። ነዛ ቪድዮ ሓደሽቲ ዝኾንኩም እውን ሳብስክራይብ ብምግባር ኣባላት ናይ ቻነለይ ክትኮኑ፣ ከምኡ እውን ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም። ናይ ሎሚ ቪድዮ እዚ እዩ ነይሩ። ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ብተመሳሳሊ ቪድዮ ስጋብ ንራኸብ። ሰላም።